ወለላ፣ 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 ሃውስዋ፣ ወለላ። وعليكم ورحمة الله። هذا أخوكم በረኸት ዑቕባጻድቕ ተስፋሃንስ يتكلم معاكم من خرطوم. Started seeing double. I think I'm tripping, DJ Yashu, let me see them goggles. Let's take a look the way she walk. She could be a model. Just imagine wifing that, it'll be like hitting the lotto. መዓልቲ ኣሽቦ፣ ሃምቦፍ ክንዲ ገለ፣ ሻነ ተትብለኒ ነይራስ ክንደይ መቐለለ። ገመለ ይሓልብ ጸኒሑ። ብዝኾነ እንታይ ኢና ንኸውን ዘለና ኤርትራውያን? እስከ ቁሩብ ውዕይ ንበል፣ ፉሕፉሕ እባ ንበል። እንግሊሽ ደርፊ። ቁሩብ ውዕይ ንበል፣ ፉሕፉሕ እባ ንበል። ኣነ ከምዚ ዓይነት ነጅስ ዝኾነ ዓዲ ሪአ ኣይፈልጥን እየ ማለት። ረኣዩ፣ ምስራቕ ምስ ኣበዮም ሰቒሎማ ኣብ ማእኸል ጽርግያ ሳይክለይ ማለት እዩ። ኣነ ሕጂ ስራሕ እየ ዝኸይድ ዘለኹ። ቁሪ እዩ፣ ዝናብ ኣሎ፣ ከምዚ ከም ትርእይዎ። ምስራቕ ምስ ኣበዮም ግን እዚ ሰለስተ ብክልተ እምበር እታ ሓንቲ በቲኾማ። ዓጽያ ምስራቕ ምስ ኣበዮም ሰቒሎማ ኣብ ማእኸል ጽርግያ። ቀስ ኢሎም፣ ቀስ ኢሎም ንዓይ ክሰቕሉኒ እዮም። ቁሩብ ውዕይ ንበል፣ ፉሕፉሕ እባ ንበል። ኣኬቦይ፣ ንዓይ ኢልካ ዝሰራሕካያ ሰበይትስ መን ምዃናስ ደሓን ትረፈኒ፣ ግን ምልክት ዝኾነ እባ ሃበኒ፣ ኣበይ በጺሓ ኣላ? ከም ናይ ምናሳ ጉማ ገይራ ትመጽእ ኣላ። ኣደ ጸባይ ወርሒ ምስ ኮኸባ፣ መሃነን መልክዕ ትረኽባ። ሓዳረይ መልክዓለለይ፣ መልክዓለለይ። ጽምዋ ፍቕረይ ገረወኛ፣ ጋሕ በልለይ በሊዕኺ ኸኒና፣ ኣይትደንጉይ ኣይትበሊ ዘና፣ ኽነዕርፍ ሓቢርና ኩልና። ብፍላይ ቲቲ፣ ሊሊ፣ ሚሚ፣ ሃኒ ትበሃላ ሽምክን። ፍቕረይ ጽምዋ ፍቕረይ ገረወኛ፣ ጋሕ በልለይ በሊዕኺ ኸኒና፣ ኣይትደንጉይ ኣይትበሊ ዘና፣ ኽነዕርፍ ሓቢርና ኩልና። تعالي، تعالي. ወነይ ተላዓለ፣ ወነይ ተላዓለ፣ ንዓኹም ምስ ረኣኹ ወነይ ተላዓለ። ላሎ ላላኣየ። ገመለ ይሓልብ ጸኒሑ። ብዝኾነ እንታይ ኢና ንኸውን ዘለና ኤርትራውያን? መጀመርታ ግን ሓንሳብ ግን፣ ከምዚ ዝበልክዮ ኣዝዩ መከራ ስለ ዝመጸኒ ወይ እውን ፖስት ትብልዎ ገለ ገለ ስለ ዝርኢ፣ ክምልስ ገለ ሓደ መዓልቲ ኣብ ኣዲስ ኣበባ ነይረ ይዝከረኒ። ሓደ ሰብ ብዛዕባይ ዘየድሊ ነገር ፖስት ምስ በለ፣ ክምልሰሉ ሓሲበ ነይረ ማለት እዩ። ልክዕ ክምልሰሉ ምስ ሓሰብኩ ጎይታ እንታይ ኢልኒ፣ ንስኻ ክትምልስ ተጀሚርካ ኣነ ደው ክብል እየ ኢልኒ ማለት እዩ። ንስኻ ክትምልስ ተጀሚርካ ኣነ ደው ክብል እየ፣ ኣነ ደው ክብል እየ። ኣው። ኣይትስሕቶ ትኸውን ኣብታ ዘይትትካ ሰብ ካብ ቤቱ እንተወፂኡ ከመይ ይውፃእ ጉዕዞ ስደት ጸኒዑ ኣበይ እናፈድየ። ኣምላኽ ካልኣይ ግዜ ወሲደ እንስሳ ገይረ ክፈጥረኪ እንተዝብለኪ እንታይ ዓይነት እንስሳ ክትኮኒ ምመረጽኪ? ከልቢ። ዋዕ! ኣነ ሃመማ ክኸውን ምስ መረጽኩ። እሞ እስከ ናይ ድምፂ ሃመማ ንእሽተይ ኣስምዓና። ንቕተሎ ዶ? ንቕተሎ ዶ? ኣንበሳ። እንታይ ትዛረብ ኣለኻ? እስከ መሃረኒ፣ እሺ፣ ናይ ድምፂ ኣንበሳ ኣስምዓና። ነቂሁ፣ ነቂሁ፣ ነቂሁ። ኣይ፣ ንሱ ባዕለይ ከም፣ ንሱ ኣንበሳ ዶ ጠፊእኒ? ወላ ድሙ። ካብ ምስ እንዳ ሞይ ሰብ ኮንካ ምፍጣር? ወያ፣ ምስ እንዳ ሓሞይ ድሙ ኮንካ ምፍጣር ምሓሸኒ። ናይ ድሙ በል ድምፂ ንእሽተይ ኣስምዕና፣ ድምፃ። ድሙ ዶ ትሓይሽ? ድሙ? እዋ፣ እንድዕና ዲኻ? እዋ፣ ንስኹም ስቕ ኢልኩም ኤክስፓየር በለስ ብልዑ። በዓል ንሕና ከኣኒ፣ በዓል ሓና ከኣ ኦሪጂናል በለስ ኣውርድ ኣቢልና ንበልዕ ማለት እዩ። ከምዚ ጌርካ ቀቃሪፍካ። እዋይ፣ በለስ መዓልቲ ተዘኻኺሩኒ። እዚ በለስ መዓልቲ እዩ ዝበሃል። ኣይወ፣ እዚ እስኹም ሕማቕ በለስ ክትበልዑ ከለኹም፣ ናይ ሹቕ ወዲ ሹቕ ክትበልዑ ከለኹም፣ በሌላ። ወዲ ማይ መስኖ ኦሪጂናል ኣውርድ ኣቢልካ፣ ካብዚ ቅንጥጥ ኣቢልካ፣ ኣውርድ ኣቢልካ፣ ከምዚ ጌርካ ቀሪፍካ ትበልዖ ማለት እዩ። You understand? ራእይዎ፣ ሓድሽ ምዃኑ ሲ ኣብኡ ከሎ ራእይዎ፣ ራእይዎ። ምቕራፍ ከማን ኣቢኒ ትርእይዎ ኣለኹም ዲኹም? ኣቸላቶረ ዝበሃል እምኒ ኢኻ ከማን ትገብረሉ። ጎልጎል እዩ ትነፍር ጥራይ ኢልካ። ከሰላ ሕልፍ ምስ በልኩ ዕፉን ትመስል መርዓት ኤርትራዊት ዝሓወይ ተስርሕ የብለይን። ንካርቱም ትበልኣኒ። ወይለከ በጃ ኣብዛ ማርያም። ኣባ ንጎይስ ብዕራይ ይበካ እምበር፣ ሓሪስ ኢለ ብላዕካ ኢለ። እተው። ንኺድ። ቆልዓ ቀመጽ ቀመጽ እያ ትብል ንሳን ቁና። ዓቕለይ ይጸበኒ። ግርባ ሓሊፍካ፣ ገዳርፍ ሓሊፍካ ናብ መደን ክንግምገም ከለና፣ ዝሓፍተይ፣ ኣብየት። ቁሩብ ዶ ክነዕርፍ ደኺመ። ለባም ዲ ዓሻ ክፈልጥ እኮ እየ። ቅዱስ ቃል ትብለኒ ኣላ፣ ተመስገን። ሕጂ ንቓል ዓለም በሉ ዝሓፍተይ ወ፣ ኣነ ኣብ ላዕሊ ክድቅስ እየ። ሓውን ሓሰር ንባሕሪ ሓድር ኮይ፣ ስኽብ ዝዓራት ትበልኳስ ብማርያም። ስለቲ ቅዱስ ግብርኻ ዘይከውን፣ ድሓር ከ እምነት እኒ ወሳኒ እዩ። ተመስገን። እቲ ዓራት ከኣ ደሓን ኣይትኹን፣ ብሓደ እክብ ዘበልሃልና ሸጥ መሽጠላ። ሸጥ መሽጠላ። ሸጥ መሽጠላ። በሉ በሉ ካብኡ ኣይትሕለፉ ኣይምርዖን እየ። በይነይ ንኽነብር ወሲነ ኣምላኸይ ሒዘ። ብቐደሙ ሰብ ደይህበይ ነይሩ፣ ህበይ ነይሩ። ካብ ህበይ እንዳዓለ ናሰብ ማዕቢሉ፣ ናሰብ ማዕቢሉ። እስከ ቁሩብ ወይ ኣይንበል፣ ፉሕፉሕ እባ ንበል። ይቕሬታ ኣይትሓዙለይ፣ ቂም ክበኪ ኣይኮንኩን፣ ግን ሕጂ ደቂሰ ጸኒሐ፣ ሕጂ ተሲአ ማለት እዩ። ሕጂ ከንገላ ክብልስ ካሜራ ከፊተ እየ ማለት እዩ። እንተረኣኽዎ ገጸይስ ብጣዕሚ ሽኮሪና ኣለኹ። ኣይተረዳእኩምን፣ ንግሆ ተሲእኻ ገጽካን ጨጉርኻን ከይተሓጸብካ ማዕረ እዚ ክንድዚ ሽኮሪና ክትከውን ሕጋዊ ድዩ ኣይኮነን ከማን ኣይፈለጥኩን። እማ ተዓሊ፣ ተዓሊ። በርከስ ጤም። ኣምላኽ ክሰርሐኒ ከሎ ምናልባት ዝሰርሕ ሓንጎል ኣይሃበኒ ንኸውን ወይ ከዓ ገንዘብ ኣይሃበኒ ንኸውን፣ ግን መልክዐይ ግዜ ወሲዱ ይሰርሐኒ። ያ፣ so፣ ኣነ ኸዓ ንስኹም ንግሆ ተሲእኹም ጽቡቅ ገጽ ክትርእዩ ኢለ እየ። So፣ ገንዘብኩም። ንቕተሎ ዶ? ንቕተሎ ዶ? ሽሕ ግዜ ዋላ እንተኸበደ ክትጽመም፣ ምጽማም ለሚደ ዝያዳይ ምስ ስምኡ ዝኽሪ ክጽበ ከስተማቕር ፍቕሪ። ንሰናዩ ኢለ ኣለኹ ጽበ፣ እዝጋሚነ ከይብረብሪበ፣ ምስ ናፍቖተይ ኩሉ ክጸሮ፣ ኣብታ ምጽማም ጽቡቕ እዩ ዘሎ። እሞ ንጥዑም ግዜ ክምለስ። ሓቀይ ተኸፊቱ፣ ዶብ ተኸፊቱማ ምእታው ምስ ጀመረስ ካብ ኣስመራ መፂኡ ሓደ እኮ እዩ። ናብ መቐለ ኣትዩ ብራዘረይ። እና ተሓዊሉሉ ካብ ወፃኢ እኮ እዩ። ተሓዊሉሉ ገንዘብ ገለስ ኣብ ጅቡኣ ገይራቶስ ገና ታክስን ባስ እኮ እዩ ንኣዲስ ኣበባ ክሕዝ ምስ በለስ ካብ ጅቡኡ ሰሪቖሞ ተን ገንዘብ ኩለን። ለካ ንሱ ሓሪፍ እዩ ኣስመራ። ካብኡ ዝገደደ መቐለ ድማ ሓመድ ገይሮምለይ። ጥራሕ ኣትሪፎማ ጥራይ። ተበለስ፣ ተበለስ የለን። እንታይ ኢሉ? ያ ኣደይ ትሙት፣ እሞ ኣይተዓረቕናን እያ። ዋጀ። ንቕተሎ ዶ? ንቕተሎ ዶ? ደቂ ኣስመራ፣ ያዕቆብ ንዓኹም ክናውጻ እያ። ኣስመራ ጻዕዳ እያ። ኣስመሪኖ እያ። ምስ ደቂ ኣስመራ ዋላ ኣብ ሲኦል ተተኣቱ ጽድቂ ይበቃ። ክብሮም ወደይ ለባም ኢኻ ኔርካ፣ ከይትመጽእ ወዲ ገባ ኾንካ። ወዲ በላይ እንታይ እሞ ረኺቡ፣ ሸያጥ ዓዱ ብስርናይ ተዓሲቡ። ደሓንኩም በል ኣቦይ ወላድየይ፣ ሰላም በሎ ንዘካርያስ ሓወይ፣ ንኽቕጽል ሓደራ ወለደይ፣ ዓጢቐየ ወፍየ ህይወተይ። ክቡር ኣቦይ ብኣይ ኣይትሰከፍ፣ መኪተየ ጅግንነት ከትርፍ፣ ንመሬተይ ንኽብሪ ሃገረይ፣ ክመጸካ ሰኒቐ ዓወተይ። ዝኹሉ መዝመዛ ኩሉ፣ ዝኹሉ ጭኮና ኩሉ፣ ስርዓት ናይ ደርጊ ኣሎ፣ ዝወደይ ኣምላኽ ክብሮም ወደይ ለባም ኢኻ ኔርካ፣ ከይትመጽእ ወዲ ገባ ኾንካ፣ ወዲ በላ። እዘን ባንዴራ ኤርትራ ጌረን፣ እዘን ደርፊ ናይ ህዝባዊ ግንባር፣ ብሓፈሻ ናይ ኤርትራ ደርፊ ጌረን ዝስዕስዓ ኣዋልድ ክጽብቓ መዓት እየን። ኣነ I was like፣ በቃ ክጽብቓ እንተትርእይወን ትብሎም ኣለኹ። ኩሉ ግዜ ኤርትራስ ተጸብቐካ እያ። በቃ ኤርትራዊ ተኾንካስ ትጽብቕ ኢኻ። በቃ ኣነ ተን ሓራሙ ግርም እዩ፣ ክጽብቓ መዓት እየ ዝብለኩም ኣለኹ። እዘን በቃ ምሻሎ ኣብቲ ተቃውሞ የለዋ፣ ኣብቲ ኣባላት ህግደፍ ኣይኮና፣ ግን ንኣሽቱ መንእሰያት ኣለዋ፣ ሽኮሪናታት። ኣነ ይርእየን በዚ ይመጻኒ፣ ይስዕስዓ ገለመለ፣ ባንዴራ ሒዘን ገለመለ፣ ናይ ህዝባዊ ግንባር ፈጫው ገለ፣ ክጽብቓ መዓት ኢኻ። ኣፍታ ዘለኽን ኣኹና፣ ኣብኣ ኾንክን ኤርትራ ኣፍቅርኣ፣ ናብቲ ዘሎ፣ ኣብ ኤርትራ ዘሎ ስርዓት ኣይትኺዳ፣ ናብ ደንበ ተቃውሞ ኣይትኺዳ። ኣብ ሃገርክን ኩሉ ግዜ ደው በላ። በቃ ከምታ ዘለኽና ክትጽብቓ ማለት ኢኻ። እንድሕር ናብ ካልእ ወልመጥመጥ ኢልክን ማዳ ንማዳ ክትኮና ኢኻ። ስለዚ እንታይ ግበራ፣ ኣፍታ ዘለኽና ጽቡቕ ክጽብቓ ማለት ኢኻ። ናይ ብሓቂ ዝነግረኩም ማለት ኤርትራ ተጸብቐካ። እዞም ኣብ ደገ ዘለዉ። ምኽንያቱ ስቕ ኢለ እንተረኣኽዎ ሓደ ሓደ ግዜ እቶም ካልኦት ጉጅለታት ይእረሙ፣ ይእረሙ ተበልና ኣይእረሙን እዮም። ስለዚ ኤርትራ ተጸብቕ እያ። ኤርትራሲ ርእሳ ዝኸኣለት ሜክኣፕ እያ። ኣብ ደገ እንድሕር ኤርትራዊ መንፈስ ኣለካ፣ ርእሱ ዝኸኣለ ሜክኣፕ እዩ።